نايلومي متناعت متصحف قدسنا معرف 10 تخلته يخون عبراويان معرف 10 تخلته كاب قصر حد حساب 4 زلو خنببيمو غويتا دما اتي اوشتي زقمطو ملእኽቲ ካብዚ ክፍለዚ ከካፍለኩም ማለት ምሳይ ከም ዘለኹም አሜን ብምባል ብምጽሐፍ ምትሕባራይ ተሕመቁ ማለት ከምዚ ይብል ምእንቲ እዚ ንሕና ድማ ብክንድዚ ዝኣክል ደበና ምስክር ተኸቢብና ከለና ንኹሉ ዝኸብደና ነቲ ዝጠብቀና ኃጢአት ነርሕቕ በቲ ኣብ ቅድሜና ተሓንፂጡልና ዘሎ መቀዳደሚ ኸዓ ብትዕግስቲ ንጉየይ ናብቲ ሕፍረት ንኤቆ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል ተዓገሰን ኣብ የማን አምላኽ ተቐመጠን ጀማሪ እምነትናን ደምዳሚአን ኢየሱስ ንጠምት ምእንቲ ኸይትደኽሙን ነፍሳትኩም ከይሕለላን ነቲ ካብ ሓጣን ኣብ ርእሱ ክንድዚ ዝኣክል ምጽራር ተዓገሰ ዘክርዎ ምስ ኃጢአት ብምቅላስኩም ገና ክሳዕ ኣብ ደም እትበጽሑ ኣይ ተቃወምኩምን ይብለና ርግጸኛይ ዝሓለፈ ሰሙን ነዚ ክፍለ እዚ ጽቡቅ ጌርኩም ከም ዲስከስ ከም ዝገበርኩምሉ ማለት እዚ ክፍለ እዚ ካብ ናይ ዝሓለፈ መጽናዕትና ማለት ካብ ምዕራፍ 11 ዝቕጽል ዘሎ ክፍሊ እዩ ኣብ ምዕራፍ 11 ብዛዕባ እንታይና ሪኢና ነርና ብዛዕባ እምነትን ብዛዕባ ናይ እምነት ኃይሉን ውጽኢቱን ብዛዕባ እሙንነት ናይ እግዚአብሔር ብዛዕባቶም ብእምነት ተመስከረሎም ናይ እምነት ጀጋኑ ሪኢና ነርና ሎሚ ድማ መቐጸልታ ናይ ናቱይና ኣብ ምዕራፍ 12 ንርኢ ዘለና እንታይ ይብለና ኣብ ቁጽሪ 1-2 ምእንቲ እዚ ንሕና ድማ ብክንድዚ ዝኣክል ደበና ምስክር ተኸቢብና ኾለና ንኹሉ ዝኸብደና ነቲ ዝጠብቀና ኃጢአት ነርሕቕ በቲ ኣብ ቅድሜና ተሓንፂጡልና ዘሎ መቀዳደሚ ኸዓ ብትዕግስቲ ንጉየይ ናብቲ ሕፍረት ንኤቆ ስለቲ ኣብ ቅድሚ ዘሎ ሓጎስ ኢሉ መስቀል ተዓገሰን ኣብ የማን አምላኽ ተቐመጠን ጀማሪ እምነትናን ደምዳሚአን ኢየሱስ ንጠምት ይብለና እቶም ደመና ምስክር መንዮም እንድሕር ኢልና እቶም ኣብ ምዕራፍ 11 ዝረአናዮም በእምነት ተመስከረሎም ናይ እምነት ጀጋኑ እዮም አሜን እዞም ደመና ምስክር ጽቡቅ ጌርኩም ስምዑን ቅዱሳን እዞም ደመና ምስክር ንኸይንሕለል እምነትና ኸይንድርቢ ኣብ እምነትና ክንጸንዕ ካብ ህይወቶም ክንመሃር መታንዮም ብዛዕባኦም ተመስኪሩልና አሜን ስለዚ ልክ ከምቶም ናይ እምነት ጀጋኑ ጉያና በዓወት ክዛዘም እንድሕር ኮይኑ እምነት ጥራይ ዘይኮነስ ትዕግስቱን ክንመሃር አሎና ማለት አሜን ዶ ምክንያቱም ብምዕጋስ ጥራዩ ነቲ ተስፋታት አምላኽ ክንወርሶ ንኽእል ነዚና ኣብ ቁጽሪ 1-2 ንርኢ ዘለና ኣብ ቁጽሪ 1 እንታይና ሪኢና በቲ ኣብ ቅድሜና ተሓንፂጡልና ዘሎ መቀዳደሚ ብትዕግስቲ መታን ክንጎይ ብዛዕባ እቲ ክንገብሮ ዝግባአና ነገር ኢና ሪኢና ሃቀይደ ቅዱሳን እንታይ ኢሉ ምእንቲ እዚ ንሕና ድማ ብክንድዚ ዝኣክል ደበና ምስክር ተኸቢብና ኸለና ምስ በለ ቀፂሉ ዝበሎ ነገር እንታይ እንድሕር ኢና ንኹሉ ዝኸብደና ነቲ ዝጠብቀና ኃጢአት ነርሕቕ ኢሉ ንኹሉ ዝኸብደናን ነቲ ዝጠብቀና ኃጢአት ክነርሕቕ ዘሎና ምኽንያት ስለምንታይ እንድሕር ኢልና ቅዱሳን ኣብ ጉያና ተጽዕኖ ስለዘስእቡና እንድሕር ዝኸብደና ነገር ኣብ ህይወትና እንድሕር አሎ እንድሕር ኃጢአት ጠቢቁና አሎ በቲ ኣብ ቅድሜና ተሓንፂጡልና ዘሎ መቀዳደሚ ብትዕግስቲ ክንጎይ ኣይንኽእልን ኢና ሓቀይደ ቅዱሳን እንድሕር ግና ነቲ ዝኸብደናን ነቲ ዝጠብቀናን ኃጢአት ካብ ህይወትና ርሒቕና ግና በቲ ኣብ ቅድሜና ተሓንፂጡልና ዘሎ መቀዳደሚ ብትዕግስቲ ንምጉያይ ኣይንሽገርን ኢና በሓፂሩ ዝኸብዱና ነገራትን ኃጢአትን በቲ ኣብ ቅድሜና ተሓንፂጡ ዘሎ መቀዳደሚ ብትዕግስቲ ከይንጎይ ካብቲ መቀዳደሚ ስፍራ ዘውፁና ነገራት ከም ዝኾኑ ኢና ካብ ዝቃል ዝንመሃር
ኣብ ምዕራፍ 11 እንታይ ኢና ርኢና ነርና ኣቤል ብእምነት ብሉጽ መስዋዕቲ ኣብ ቅድሚ እግዚአብሔር ከም ዘቕረበ ኖህ ከምቲ እግዚአብሔር ዝኣዘዞ ብእምነት መርከብ ከም ዝሰርሐ አብርሃም ብእምነት ናብቲ ንርስቲ ክቕበሎ ተኣመመሉ ስፍራ ከም ዝወፀ ሳራ ግዚኣ ምስ ሓለፈ ነቲ ተስፋ ዝሃባ እሙን ጌራ ስለ ዝረኣየቶ ዘርእን ምትካል ብእምነት ሓይሊ ከም ዝረኸበት ሙሴ ምስ ዓበየ ድማ ወዲ ጓል ፈርዖን ከይበሃል ብእምነት ከም ዝዓበየን ካብ ንግዚኡ ብሓጢአት ዝብሎ ምስ ህዝቢ ኣምላኽ መከራ ክጸግብ ከም ዝሓረየ ወይ ድማ ነቲ ናይ ኣምላኽ ነገር ከም ዝሓረየ ብእምነት ያሪኮ ከም ዝወደቐ ረሃብ እታ ኣመንዝራ ብእምነት ምስቶም ዘይእዙዛዝ ከም ዘይጠፍአት ብዙሓት ከም በዓል ጊዴዎን ባራቅ ሲምሶን ዩፍታሄ ዳዊትን ሳሙኤልን ነቢያትን ብእምነቶም ተመስከረሉ ሰባት ከም ዘለው ኢና ሪኢና ነርና እዚኣቶም እዮም እምበኣር ኣብ ምዕራፍ 12 ቁጽሪ 1 ደበና ምስክር ኢሉ ኣቐሚጡልና ዘሎ ካብዞም ዝረአናዮም ደበና ምስክር እንታይና ንመሃር እንድሕር ኢልና እታ ምእዛዝ ተሓወሳ እምነት ከም ተድሕኒና ካብኦም ንመሃር ሓቀይዶ ኣቤል ብእምነት ብሉጽ መስዋዕቲ ኣቕሪቡ ኖህ ብእምነት ነቲ ዝተኣዘዙ ማለት ኣክሽን ኣለዎ እታ እምነት ጥራይ ዘይኮነስ ምእዛዝ ተሓወሰታ እምነት እያ ተድሕን ኣሜን ዶ ነዚና ንመሃር ነፍስ ወከፍ ኣብዚ ብዛዕባ እምነቶም ዝተመስከረሎም እንድሕር ርኢናዮም እምነቶም ናይ ርእሲ ጥራይ ነበረትን ቅዱሳን يأمني ترى يكونن زبلو نيرو نأمنينا يكونن أمنتهم سي براكتيكالي نيرو بتكبار استقلت أي نيرو نيرس مالت أفلت التموزكوس أمنت ترى يكونن نيرو زي سرح أمنت مالتي زي نيرس أمنت بقى زي سرح أمنت مالتي نيزيوم كندريوم تسانحنا سبات أمنت جنا إتا قبر التحوس أمنتيا أبراهان حموشته كابشعتك سعسر تخيدنا هنا نبب كولنا كم زبل كعلالو كم معرق ملكة أدق بأملاخ لك أخانا تسميو فتصم مسكونا خاء نتوم زززو زبالة كلاتهم ننايزل على مدحانو مخنيات كونومي بلنا نتي زززو زبالة كلاتهم زبل كعل كنسمرو اللي قبعنا ويتا يسوس كريستوس نتوم زعمنو تراي كونن زبلن نتوم زززو زباله بلنا نتوم زززو زبالو كلاتهم ننايزل على مدحان مخنيات كونوم بلنا اذا فصوم مسكونه خا زبل قال بزعباتي يسوس نابزا مدر زمصالو علاما مفصام زملاكت قاليم انبر يسوس فصوم اينبر مالت ايكون فصوم مسكونه زبل قال يسوس كمت امسقل قرانيو كله مستفصمه كم تفصمه مسفلطه تفصمه زبلو سرحو زمصالو علاما مسوده مالت ادا حطاتنا مرغمنا مسكفله مالتي نزي نمرغغاص نتقصيلو تصحيفو زلو قال كننبب نخلينا مالتي انا نسخاتكمن نايزل عالم هيوت زرخبنا وي كم نايزل عالم طفات معاسينا دحينا اندهر إلنا قويتا يسوس كله أمسكال قرانو فتصيمو تفتصم مسبلي هكذا قدسان قويتا يسوس كريستوس مسفتصموينا نحنا مدحر رخيبنا أنا نسخاتكم اندما أبتو ودو سرح كريستوس مسآمناينا مدحر رخيبنا انتايلو فتصم مسكونا خانتهم زززو زبالو كلاتهم لنايزل على مدحان مغنيات كونوم يبلنا سلامنتاي نزا حساب الزي على إليو أمنتنا تكبار زتحوسو خون كم زلو خزارب سلزدلو خوي قويتا نتوم زززو زبالو كلاتهم يو ناي زل على مدحان مغنيات كوينوم بر نتوم زي اززو يكونن اب قطر خلتان سلستان كيدنا هنا نبب كولنا انتايبل نابتي حفرتني اوسلتي اب قدم يزلو حاغوس يلو مسقل التعاجسن اب يمان املاخ تقمطن جمار امنتنا دمدامي ان يسوس نتقمت ما انت خيت دخمون نفساتكم كيحللان نتي كبحطان ابرئسو كندز زاكل مصرار تعاجس ذكروا يبلنا كاب قطر حدك ساعه 3 ابزلو خفلي بتعجستي التعاجس زبلو قالات تدغاغيموم نرخوم مينا حقيده قدسان ازوم كلته تمساسالي ترغم زلوم قالات تعجستي وي معغاس غيانا باعوت كنزازم كاب زحغزونا قندي
رقاحي كم زخونينا خبز كفل زين مهار امين دو مبزحتنا زقول لنا انت اندحر إلنا امنا كريستنا قعزو سلامنتا يوسف نابز تقاقي وساني زخيل سلامنتا يو جيغا وساني تاز زوسن اندحر إلنا تعقست سلازيلوي حقا يدو قدسان مأقاس سلازيلو خن عقاس سلازي نخيل كن صبي سلازي نخيلينا نابز تقاقي وساني تات نخيل أبزل لو من الصنعة كفلي كاب قطر حدك ساعة سلسة زلو تعجزتي وين معجز زبلو قالت تدقاقي مؤمن نروحوا منا أبزي صحافنا يزمت صحاف كم محل فودلي زلو عند ملقت تاين دحر إلنا أب قدميكم التريقو نجر اندحر زيلو كسامو داتا خد قوياكم بقاوت كتزازمو أي تخولونيكم يزبلنا زلو انتاينا نرئين يسوس كريستوس كنسعب كلنا زرعينا نجر انتالو قويتا يسوس كريستوس سلاتي اب قدمي ازولو حاقوس كبليو ناي مسقل موت تعاقيسو ازوم دبنا مسكر كم حاولتي اب قدمي كسالو متان نعقوم ناتقمتو بتي اب قدمي تحانتي صلوم زلو مقرادمي بتعقستخ غويو متانيو بزعبهم مسكيرلهم بتوساخي بزعبات جمارن امنتنا دمدامي ازخونه يسوس صحافلو منكم قدسان غويتا يسوس صبوق يركم سمعني غويتا يسوس حفرت كنع ناي مسقل موت كاجز زغبورو ነገር እንታይ እንደحر ኢልና እቲ ብድሕርቲ መስቀል ብድሕርቲ ናይ መስቀል ሞት ዝኸውን ነገር ይጥምስ ስለዝነበረዩ አሜን ዶ ቅዱሳን ትጥምትዎ ነገር አሎዶ ክንዕገዝ ዝገብረና ነገር نتأمتو نجر اندحر علو تراي أب قدر خلت خنا نبب كلنا انتاي زبلنا سلاتي أب قدمي زلو حاجوس إلو مسكال التعجسن أب يمان أملاخ التأمتن جمار امنتنا دمدامي آن يسوس نتأمت يزبلنا يسوس ناي مسكال موت كعجس زغبورو انتاي اندحر إلنا سلاتي أب قدمي زلو حاجوس كبلي آمين غويتا يسوس نت سقاي نت مكرا نت تصرفي نت وردت نت ابلعلي زبصح زنبره قفعتات انت زطمت مدخمن نفسون متحللت النيره حقيده قدسات انحلل زلنا سلمنتايو ندكم زلنا سلمنتايو تسفان اور زلنا سلمنتاي اندحر إلنا كونتاتنا سلنري تي ابلعلينا زبصح ነገር زلو سلنريو ويتا يسوس كريستوس كساموت أمون كخون زغبرو اتزت أموتو زنبري مايك اللودي اوكي غويتا يسوس جن دحرت مكرا سقاي وردت موت زلو حاجوس يتمت سلازنبره نقولو تعاقيسو اب يمان املاح تقميطو امين ده قدسان سلازي انا نسخاتكم كنغبرو زلنا ነገር እንታይ እንደህር ኢልና ልክ ከምቲ ጀማሪ እምነትናን ደምዳሚ አንዝኾነ ኢየሱስ ዝገበሮ ብዛዕባቲ ሸዓ ዝሐልፍን ቀሊልን ጸበባናን ዘይኮነስ ብዛዕባቲ ተዳሊልና ዘሎ ማዕለያ ዘይብሉ ብሉጽ ናይ ዘላለም ሙሉ ረዚን ክብሪ ናሐሰብና ንኢየሱስ ክርስቶስ እናጠመትና በቲ ኣብ ቅድሜና ተሓንጺጾልና ዘሎ መቀዳደሚ በትዕግስቲ ክንጎይ ኣሎና አሜን ዶ ጽቡቅ ጌርኩም ስምዕነ ቅዱሳን ዲያብሎስ ጸላኢና ዲያብሎስ ካብ ጸወታ ወጻኢ ክገብረና ይዝደሊ ዲስኳሊፋይ ክገብረና ይዝደሊ ስለዚህ ኣነ ንስኻትኩምን ነዚ ፈልጽና ኣብ እምነትና ክንጸንዩ እዚ ቃል እዚ ዝምሕረና ዘሎ ኣብ ቁጥር 3 እንታይ ይብል ምእንቲ ካይትደኽሙን ነፍሳትኩም ካይህለላን ነቲ ካብ ሓጣን ኣብ ርእሱ ክንድዝ ዝኣክል ምጽራር እተዓገሰ ዘክርዎ ብለና ካብዚ ቃል እዚ ንመሃሮ ነገር እንታይ እንደህርኢና እቲ ካብ ሓጣን ዝመጻና ምጽራር كداخمنان نفساتنا كحلل كم زخلينا خبز قال زين مهار حق إذا قدسان سلزي متان بتي كبحت عن زمتنا متصرار كداخمنا نفساتنا كيحللون تاخن قبرالونا مالتي لك كم يسوس كنعجس يزلنا امين دو تعجستي ازجي وسان نغري قدسان غويتا يسوس كريستوس
نتي كل سقاي تعجسو ناب عوت كبتصح زغبرو ነገር እንታይ እንድሕር ኢልና ንዓይን ንዓኻትኩምን ነቶም ድሕሪ ሞቱን ትንሳኤውን እንውለድ ውሉዱ ይጥምት ስለ ዝነበረ ክንዕገስ ቅዱሳን ክንዕገስ ንቅድሚት ክንግስግስ አቅም ዝህበና እምባአር እቲ ኣብ ቅድሜና እንሪኦ ነገር እዩ አሜን ዶ እንታይ ትሪኡ ለኹም ቅዱሳን ንጎይታ ክትስዕብዎ ዝገብረኩም ነገር እንታ ኣብ ቅድሜኹም ዝተሰዓለ ነገር ኣሎ ዶ ንቅድሚት ክንግስግስ አቅም ዝህበና እምባአር ኣብ ቅድሜና እንሪኦ ነገር እዩ እንድሕሪ ምዕጋስና ዘሎ ወይ ውጽኢት ናይ ምዕጋስና ወይ አስብና ዘይንጥምት ኮይና ክንደክምን ነፍሳትና ክሕለልን ናይ ግድን እንድሕር ግና ክብሪ ጽበይና ከም ዘሎ አቦ አይን ዘይራአየቶ እዝኒ ዘይሰምዓቶ ኣብ ልብ ሰብ ዘይተሓስበ ነገር ከም ዘዳለወልና እናሐሰብና ናይ ምድር ዘይኮነስ ናይ ሰማይ እንድሕር ጌርና አይን ደክምንና ነፍሳትናውን አይሕለልን ስለዚ ትዕግስቲ ንክርስቲያን ኣዝዩ አገዳሲ እዩ አምላኽ ንነፍሱ ከፍና ዕጉሳት ክንከውን ጸጉ ይብዛሃልና አሜን ዶ አቋራጭ ሕጂ ኣብዚ ዘለናዮ ዘመን እዚ ዘለናዮ ዘመን ኣብ ኩሉ ዓለም ኣብ ኤውሮፓ በሉ ኣብ አሜሪካ ናይ ድራይቭ ትሩ ዘመን ኩሉ ካብ መኪናኻ ካይ ወረድካ ዓዲካ ተኸደሉ ግዜ ኩሉ ፋስቲ በቃ ጠጣይ ኣብዚያ ኦርደር ትገብር ኣብቲያ ተቀበል ድራይቭ ትሩ ሕጂ ህይወትናውን ኣብ ክርስትና ጉዕዞናውን ኩሉ ኸም ኾነልና ኢና ንደሊ በቋራጭ ኩሉ ክንረኽቦ ኢና ንደሊ ኩሉ ትንደልዮ ነገር ኣብቲ ንደልዮ ሰዓት ኢና ክንረኽቦ ንደሊ በቲ እግዚአብሔር zdelo መንገድ ተዘይረኽብና ብናይ ባዕልና መንገድና ክንረኽቦ ንደሊ that's why ትዕግስት ዘይብሉ ክርስቲያን ዝበዝሕ ማለት እዩ ነገር ግን እቲ እግዚአብሔር ዝሃበና ተስፋታት ክንጭብጥ እንድሕር ኮይና ክንወርስ እንድሕር ኮይና ትዕግስቲ ኣዝዩ ወሳነ ነገር እዩ ኣብ ቁጥር 4 እንታይ ይብለና ምስ ኃጢአት ብምቅላስኩም ገናክሳ ኣብ ደም እትበጽሑ ኣይተቃወምኩምን ይብለና ነዚ ቃል ብኸምዚ ክገልጾ ደስ ብለኒ እንድሕር ኣብ ህይወትና በተደጋጋሚ እንፍጽሞ በደል ወይ ኃጢአት አሎ ወይ ናይ ኃጢአት አንኬል ኣብ ህይወትና አሎ ወይ ዘይሰዓርናዮ ኃጢአት አሎ ምስቲ ኃጢአት ክሳ ኣብ ደም እንበጽሕ ማለት ነቲ ኃጢአት ፈጺምና ንጸልኦ ኣይተቃወምናዮም ማለት እዩ ተረዲኹም ንቅዱሳን ሓንሳብ በቃ ነቲ ኃጢአት መናብርትና ይኸውን ማለት እዩ ከምዚ በመሃርኛ ደባል ብሎ ማለት እዩ ከምዚ ፓራሳይት ይኸውን ምሳኻ ዝነብር ይኸውን ማለት እዩ ምስ ኃጢአት ብምቅላስኩም ገና ክሳብ ደም እትበጽሑ ኣይተቃወምኩምን ማለት ደም ክወጽእ ከሎ ሓደ ሰብ ሲዒሩሎ ማለት እዩ حقيقة قدوسان دم فساس مالت كسا موداتا كسا تسعر مالتي مسحاتات بمقلاسكم غناكسا ادم توصو حيتقاومكم مالت بحصيرو اتقالسي بعوت ناتكم كسا ززازم ايتقاومكمن نتحاتات فصم صلئ ايصلاخمون مالتي كسا موت بقى كسا تسعرو you have to fight مالتي ካብ 5:13 እንታይ ብል እቲ ከም ንውሉድ ገይሩ ወደ እግዚአብሔር ነቲ ዘፍቅሮ ይቆጽዖ እሞ ነቲ ዝቅበሎ ዘበለ ውሉድ ይገርፎይ ስለዚ ቅጽዓት ጎይታ ኣይትናዕ እንተ ገና ሓካውን ህሊናኻ ኣይተዕርብ ኢሉ ዝዛረበኩም ዘሎ ምዕዶኻ ረሲዕኩም ኣለኹም ቅጽዓት እንተ ተዓገስኩም አምላክ ከም ውሉድ ገይሩ ይርኤኩም እዩ አቦ ዘይቀጽዖኸ እንታዋይ ውሉድ እዩ ብዘይታ ኩሎም ዝሓብሩላ ቅጽዓት እንተ ኮይንኩም ግና ደቃሉምበር ውሉድ ኣይኮንኩምን ኣብ ርእሲ ዝውን ዝቀጽዑና ቦታትና ስጋና ካብ ዝነብሩና እሞ ካብና ሓፍሮም ብህይወት ምእንቲ ክንእዘዝዶ ኣይግባአናኒ እቲአቶም ስንቁሩ መዓልቲ ከም ተራእዮም ገይሮም ቀጽዑና ንሱ ግና ካብ ቅዱስንኡ ምእንቲ ክንማቀሊሉ ንጥቅምና ይዝቀጽዓና ቅጽዓት ዘበለ ንግዚኡ ንጓሂምበር በሓጎስ ከም ዝኸውን ኣይመስለንኒ ንዳሕራይ ኣይመስልኒ ንዳሕራይ ግና ነቶም ዝለመድዎ ናይ ሰላም ፍረ ጽድቂ ዝፈሪ ምእንቲ ዚነተን ዘርጋሕጋ ዝብላ ዳውን ወለል ዝብላ አብራኽን አቅንዕወን እቲ ዝሕንክስ ክሓውን በር
منجد من أنت خيوت كم منجد خيوت سي نأجاركم تخزبل منجد جورب لنا أبقتر ربعته كم زرعنا يو صحاف نيزمت صحاف نسب إبراويان مسحاتيات بمكلاسكم جناك ساب عبدم توصحوا أي تقامكم من إلوام نيرو كومو بسبليهم بقر أبقتر حمشت سعسرت حدا بزول خفلي بزعبات قطعات كزارب جميرو مبزحتنا تصبق غيركم سمعني مبزحتنا ببزح مكرا شجر چنق خنحلف كلنا تسفا خنقرص كلنا سلامنتاي بزي غودنا يحلف الله እግዚአብሔር አምላኽ እንታይ ክምህረኒ ደልዩ በዚ ዘሕልፈኒ ዘሎ ኣብ ክንድ ንብል ኣብ ክንድ ህይወትና ንፍትሽ ምስ ፈጣሪና ናብ ምክርኻር ወይ ናብ ምግሩምራሚና ንኣቱ ሓቄደ ቅዱሳን ህይወትና ይንፍትሽና ቀዲምና ህይወትና አቀዲምና ይንፍትሽንና ዋይ እዚ ነገር እዚ ኣብ ህይወተይ ይኸውን ኣሎ ስለምንታይ በዚ ነገር እዚ ይሐልፍ ኣለኹ ኢልና ኣብ ምን መጀመርታ ንነብስና ኢንቨስቲጌት አይንገብርንና ጽቡቅ ጌርኩም ስምዑኒ ወርቅ ተኾሊዑ ዝወጽእ ብጉሑር ሓዊ ምዝሐልፍ እዩ ሓቄደ ቅዱሳን ምሳይደለኹም ገለ ነገር ሒስኩም ክትወጽኡኹም እንድሕር ተኸታቲልኩም ንቅዱሳን ወርቅሲ ተኾሊዑ ዝወጽእ ብጉሑር ሓዊ ምዝሐልፍ እዩ بحاون تزيحاليفو كاب حامد وي كاب توم كالوت حصاون زفليو ነገር አይክህሉኒ حقዶ حسوت قدوسان نورق ورق زغبرو اتحوي بتمساسالي انا نسخاتكمون بزتو فلالي حوخ نحلف كلنا بتحوخ نبلع زي كونس تخلينا مثل ክርስቶስ አባና ተሳኢሉ መታን ክንወጽይ አሜን መታን ተኾሊና ክንወጽዩ ብዝተፈላለየና ህይወት ፈተናታት ንሐልፍ እቲ ሐመድ ካልኦት ሓጻውን ማለት ነትወርቅ ክጻውሮ ዝኽእል ሓው ክጻውሮ ዘይክእሉ ሓጻውን ማኣስዮም ካብቲ ወርቅ ዝራገፉ እንድሕር ኢልና በቲ ጉሑር ሓው ምዝሐልፉ ሓቄደ ቅዱሳን እቲ ወርቂ ኮይኑ ተኾሊኡ ኾጽኸሎ እቲ ሐመድ ዲዩቲ ካል ነቲ ሓው ክጻውር ዘይክእል ቀልጢፎም እዮም ካብቲ ወርቂ ዝእለይ ኣብ ህይወትናውን እቶም ክራገፉ ዘለዎም ነገራት ክራገፉ ብግዲ ብዝተፈላለየ መስርሕ ክንሐልፍ ኣለና ብኸሙ ኸኣዩ ኣብዚ ናይ ዕብራውያን ጸሓፊ ሓደ ካብቲ መስርሕ ቅጽዓት ከም ዝኾነ ካብ ቁጥሪ 5 ክሳብ 11 ዝነግረና ዘሎ መቼም ቅጽዓት ንዝበደለ እምበር ንዘይበደለ ኣይትቆጽዖን ኢኻ ሓቄደ ቅዱሳን እግዚአብሔር ግን ዝቀጽዓና ቡጌርና ክንጠፍ ኢሉ ዘይኮነሲ ነሐዋሩናቱ ክገብረና ተማቀልቲ ተኻፈልቲ ቅዱስን ክገብረና መታኒ ንጥቕምናይ እዚ መልእኽቲ ነቶም ብዝተፈላለየ ጸበባ ዝሐልፉ ዝነበሩ መታን ኣብ እምነቶም ክጸንዑ እቶም ዘይኣመኑ ድማ ናብ እምነት ክመጹ ተጻሓፈ መጽሓፊ ከምኡ ስለ ዝኾነ ኸኣዩ ኣብዚ ከተባብኦም ኢሉ ፍቅሪ እግዚአብሔር ብምቕጻውን ከም ዝግለጽ ዝጽሕፈሎም ዘሎ አሜን ደቅዱሳን አሜን ቅዱሳን በቃ ፍቅሪ እግዚአብሔር ሲ ብምቕጻውን ይግለጽ እዩ በሓደ ሳይት ጥራይ ትፍለጥዎ ይዝብለም ዘሎ ነፍስ ወከፍና ዝወለድና ዘይወለድና ዘይቅጻዕ ውሉድ መወዳእቱ እንታይ ከም ዝኸውን አጸቢቕና ንፈልጥ ኢና ሓቄደ ቅዱሳን ከይተቐጽዐ ዝዓቢ ቆልዓ መወዳእቱ እንታይ ከም ዝኸውን አጸቢቕና ንፈልጥ ኢና ዘይተቐጽዐ ውሉድ ስዲ ዝኸይድ ብራቮ ጆናታን ስዲ ዝኸይድ መወዳእቱ ጥፍኣት እዩ ከምኡ ስለ ዝኾነ ኢኻ ካብ ቁጥሪ 5 ክሳብ 8 ኣብ ዘሎ ክፍሊ እቲ ከም ሙሉድ ገይሩ ወደየ እግዚአብሔር ነቲ ዘፍቅሮ ይቐጽዖ እሞ ነቲ ዝቕበሎ ዘበለ ውሉድን ይገርፎ ስለዚ ቅጽዓት ጎይታ ኣይትንዓ እንተ ገና ሓካውን ሕሊናኻ ኣይተዕርብ ኢሉ ባላንስ ይገብር ኣሎ እንተ ቀጽዓካ ስለዚ ቅጽዓት ጎይታ ኣይትንዓ ንምንታይ ይቐጽዓካ ኣሎ እቲ ክትመሃሮ ዘለካ ተመሃር ማለት ይቅዱሳን ቅጽዓት ጎይታ ኣይትንዓ ማለት እስታበርና ይተኹን በትረ ኣይተብዝሕ ማለት እዩ
ስለምንታይ እታ ሻቦጥ መጽያብ ህይወትካ ፍለጥ ስለምንታይ ትቅጽዓለካ ተረዳ ፍለጥ እሞ ተመለስ ማለት እዩ እንተገና ሓካውን ህሊናኻ ይተዕርብ ስለምንታይ ያሐርመኒ አይትበል ንጥቕምኻ ካብቲ ዝተጋገኻዮ መንገዲ ክትምለስ ምዃኑ ፍለጥ ማለት እዩ ቅጽዓት እንተ ተዓገስኩም አምላክ ከሙሉድ ገይሩ ይርኤኩም አቦ ዘይቀጽዖ እንታዋይ ውሉዲ በዘይታ ሁሉም ዝሐብሩላ ቅጽዓት እንተ ኮንኩም ግና ደቃሉም በርውሉድ አይኮንኩም ንብለና ካብዚ ቃል እንመሃሮ ካብዚ ቃል ከምንመሃሮ እግዚአብሔር ነቲ ዘፍቅሮ ይቆጽዖ ነቲ ዝቅበሎ ዘበለ ውሉድን ይገርፎይ ስለምንታይ ዝቆጽዖን ዝገርፎን እንድሕር ኢልና ሓደ ውሉዱ ስለዝኾናይ አሜን ዶ መግለጺ ውልድነት ሓላፍነት ይወስዳሎ ማለት እግዚአብሔር ነሕና ውሉዱ ስለዝኾና ውሉዱ ስድኽ ኸይድ ዝደሊ ወላዲ ስለዘየሎ ይቀጽዕ ማለት ካብ ፍቅር ዝተልዓለ ይቀጽዕ ማለት እግዚአብሔር ስሙ ይባረክ አሜን ዶ ስለዚህ እግዚአብሔር ስለምንታይ ዝቀጽዓናን ዝገርፈናን እንድሕር ኢልና ሓደ ውሉዱ ስለዝኾና ካልኣይ ኣዝዩ ስለዘፍቅረናን ካብ ቅዱስንኡ ከዓ ምእንቲ ተማቐልቲ ክንከውን ናይ ሰላም ፍረ ጽድቂ ክነፍሪ ንጥቕምናይ ዝቀጽዓና ክብርና ኣምላኽ ይኹን ብዝተፈላለየ መንገዲ ተሓልፉ ዘለኹም ሎም መዓልቲ ስለምንታይ በዝሓልፍ ዘለኹም እንድሕር ኢልኩም ጌት ደለሰን እቲ ትምህርቲ ቀልጢፍኩም ተማሃርዎ እሞ እግዚአብሔር ናብቲ ዝቕጽል ክብሪ ከሰጋግረኩም እዩ እንድሕር ኣብ ቤት ትምህርቲ ተማሂርና ተፈቲና እንድሕር ዘይሓሊፍና ትደግማ ኢኻ ክልተ ግዜ ተወድቕ ኣብ ኤርትራ ክልተ ግዜ ክትወድቕ ይፍቀደልካዩ እንድሕር ክልተ ግዜ ወዲእካ ዘይሓሊፍካ እንዳ ማርያም ትኸይድ እንዳ ማርያም አይ ዶንት ኖ ክንደይ ግዜ ከም ዝፈቅዱ አይፈልጥን ያቡ ኸይደ ስለዘይፈልጥ ማለት እዩ ግን እንዳ ማርያም ናይ ዝወደቁ መአከቢያ ሶሪ እንዳ ማርያም ዝተማሃርኩም ማለት በቃ ክልተ ግዜ ንሓደ ክላስ እናደገሙ ዘሸገሩ ናብኦም ሰድዎም አቡን ተደሊኹም ጽንሑ ማለት ስለዚህ እቲ እግዚአብሔር ክምህረካ ደሊ ዘሎ ነገር ሲቀልጢፍካ ተማሂርካ ናብቲ ዝቕጽል ክላስ ስገር ማለት እዩ ክብርና አምላኽ ይኹን ስለምንታይ ጽቡቕ ጌርኩም ስምዕነ ቅዱሳን ስለምንታይ እቲ ዘይቅጻዕ ከም ዲቃላ ኣብ ዝተገሊጹ ዘሎ ኣለኹም ዶ ምሳይ ቅዱሳን ስለምንታይ እቲ ዘይቅጻዕ ውሉድ ከም ዲቃላ ኣብ ዝተገሊጹ ዘሎ እንድሕር አስተብሂልና ጽቡቕ ጌርኩም ስምዕነ ቅዱሳን እንድሕር አስተብሂልና ደቃሉ መብዛሕቲ ግዜ አይቅጽዑን ሓቅዶ ሓሶት ቅዱሳን ደቃሉ መብዛሕቲ ግዜ አይቅጽዑን እቲ ምኽንያት ዝተፈላለየ ክኸውን ይኽእል ሓደ ካብቲ ቀንዲ ግና መስተማሰልቲ ስለዝኾኑ ገና ትንክፍ ዝተብሎም ኮለኻ ኣነ ከም ስለዝኾንኩ ኣነ ወድኽ ስለዘይኾንኩ ጓልክ ስለዘይኾንኩ ይብሉ ማለት መስተማሰልቲ ወይ ከየስተማሰሉ ብምባል ከየስተማሰሉ ከይስምዖም ብምባል ከይተቆጽዑ ያብዩ ማለት ሎሚ ከሙሉድ ገይሩ እግዚአብሔር አቦና ዝቀጽዓና ዘሎ ሰባት እቲ መቅጻዕቲ ክውሕድ ወይ ድማ ካብቲ ነገር ቀልጢፍና ክንወጽእ እንድሕር ደሊና እንድሕር ክሳብ ኣብ ደም እንበጽሕ ክንቃወሞ ዘለና ኃጢአት አሎ ተቃዊምና ካብ ህይወትና ነልግሶ ስሒትና እንድሕር አሎና ንመለስ ነግሮምርም እንድሕር አለና ካብ ምግሩምራም ንውፃ ቅጽዓት አምላኽ አይንንዓ ቅጽዓቱ ንህይወትና ምልክት እዩ እግዚአብሔር ንነፍስ ወከፍና ምስተዋል ያበና ምልክት እዩ ቅጽዓት እንድሕር አሎ ኣብ ህይወትካ this is a sign እግዚአብሔር attention ካ ክረክብ ደሊሎ ማለት አቃልቦኻ ክረክብ ደሊሎ ማለት ከዕሬካ ደሊሎ ማለት ዛብ ለዓለ ክንሪዮ ጸናሕና ቃል ካብ ምሳሌ 3 ካብ 11 ተወስደ ቃል እንታይ ብላ ምሳሌ ወደየ ከምቲ አቦ ንዘፍቅሮ ውሉዱ ዝቆጽዖ ከምኡ ከዓ እግዚአብሔር ንዘፍቅሮ ይቆጽዖ እሞ ተግዛስ እግዚአብሔር አይትና እንተ ቀጽዓካ አይትመረር ይብለና ማና ሓወይ painfully እግዚአብሔር ዘይርድኦ ይኾይኑ ዘይትخلو ነገር አይሰከመካን እግዚአብሔር እንድሕር ተخليኻ ከምትሱስ ደሌካ ኮይንካ ክትወጽ እንድሕር ደሌኻ በዛ ሓውዝ ክትሓልፍ ናይ ግድን እቲ
ናይ መቕፃዕቲ ግዜ ክተውሕዶ ክተንውሖን ዓቢድካ ኣባኻ ይዝውሰን ዓቤት ማእሰርቲ እንኳን ዝተኣስሩ ሰባት ቅዱሳን ዓቤት ማእሰርቲ ዝተኣስሩ ሰባት እንኳን ባህርያቶም ኣማሓይሾም እዮም ተቐይሮም እዮም ዞም ሰባት ኢሎሞ ከማንሲ እቲ ዝተፈርዶም ዓመታት ከማን እንስሎም እዮም ሓቀይደ ቅዱሳን ምድራውያን ከማን ኮመን ሰንስ ክንጥቀም ኣለና ተዓሪ እዚ መቕፃዕቲ ሲ ኣብ ህይወቱ ሰሪሕ እዩ ለውጢ ኣምጪ እዩ እዚ ሰብ እዚ ተዓሪሙ እዩ ስለዚ እቲ ኣብ እስር ቤት ዝጸናሐሉ እዋን ተቐይሩ ኮሚኒቲኡ የገልግል እናበሉ ናብቲ ዝቕጽል የማሓይሽሉ ማለት ስለዚ ንሕና ኢና ወሰንቲ ንሕና ኢና ነገራትና ነደንጉ እግዚአብሔር ኣይኮነን ቀልጢፍና እንደሕር ንምንታይ በቲ ነገር ናሐልፍ ኣለና ተረዲእና ሞ ነቲ ነገር ኣዕሪናዮ እግዚአብሔር ብናትና ስቃይ ዝሕጎስ ኣምላኽ ኣይኮነን ብናትና ብኽያት ዝስሕቕ ኣምላኽ ኣይኮነን ዳቢሎስ ጥራይ ይኾሙ ካብ ቁጥር 9 ክሳብ 11 ከይድና ክነንብብ ኮለና ከምዚ ይብለና ኣብ ርእሲ ዝውን ዝቐፅዑና ኣቦታት ስጋና ካብ ዝነብሩና እሞ ካብ እናሓፍሮም ብህይወት ምእንቲ ክንእዘዝዶ ኣይግባኣናኒ እቲኣቶም ሲንቑሩም መዓልቲ ከም ተራእዮም ገይሮም ቀፅዑና ንሱ ግና ካብ ቅድስኑ ምእንቲ ክንማቐል ኢሉ ንጥቕምና ይዝቐፅዓና ቅፅዓት ዘበለ ንግዚኡ ንጓሂ እምበር ንሓጎስ ከም ዝኸውን ኣይመስልኒ ዳሕራይ ግና ነቶም ዝለመድዎ ናይ ሰላም ፍረ ጽድቂ እዩ ዝፈሪ ይብለና መብዛሕቴና ክንቅፃዕ ኮለና ነቲ ንቕፅዖ እምበር ጽቡቕ ጌርኩም ስምዑኒ ቅዱሳን መብዛሕቲ ሰብ ማለት እዩ ክንቅፃዕ ኮለና ነቲ ንቕፅዖ ወይ ድማ ነቲ መቕፃዕቲ እምበር ነቲ ፍቕሪ ኣይንሪኦን ኢና ኣዴኺ ብሞኸስ ጌራ ቅርስም ክተብለክ ኮላ ኣቦኻ ብሻቦጥ ገይሩ ሸጥ ከብለካ ኮሎ ካብ ፍቕሪ ተበጊሱ ከም ዝኾነ ይርዳኣናን እቲ ዝቐፅዓና ይዝረአየና ሽዑ እቲ መቕፃዕቲ ይዝረአየና እምበር ፍቕሪ ኣይረአየናን ከምኡ ስለ ዝኾነ ኸኣይና ብቐሊሉ ምስቶም ምድራውያን ኮነ ምስቲ ናይ ሰማይ ኣቦና ክንቅፃዕ ኮለና ንበኣስ ሎሚ ዝቃል ዝነግረና ዘሎ እንታይ እዩ ቅፅዓት እውን መግለፂ ፍቕሪ ከም ዝኾነ ዝነግረና ዘሎ ስለዚ ሎሚ ከም ሙሉድ እንቕፃዕ ሰባት ኣለና ዶ እግዚአብሔር ንዘፍቅሮ ይዝቐፅዕ እሞ ሓደ ተግሳጹ ኣይንናዓ ካልኣይ ኣይንመረር ሳልሳይ ንቕፅዓቱ ዘይኮነስ ንፍቕሩ ንርአይ ክብርና ኣምላኽ ይኹን ምኽንያቱ ኣምላኽና ዝቐፅዓና ንጥቕምና ካብ ቅድስኑ ምእንቲ ተማኣልቲ ክንከውን ናይ ሰላም ፍረ ጽድቂ መታን ክንፈሪ ስለ ዝኾነ ማለት ኣብ ራእይ ዮሐንስ 3:19 ከይድና ክነንብብ ኮለና እንታይ ይብል ኣነ ነቶም ዘፍቅሮም ዘበሉ እገንሖምን እቐፅዖምን እየ እዚ መጽሓፍ ቅዱስ ኣይመስልኒ ምሽ ሓቀይ ቅዱሳን ኣብ ራእይ እንታይ ይብል 3:19 ኣነ ነቶም ዘፍቅሮም ዘበለ እገንሖምን እቐፅዖምን ደጊም ቅናዕ እሞ ተነሳሕ ይብለና ኣብ ቀዳማይ ቆሮንቶስ 11:32 ድማ ክንፍረድ ከለና ግና ምስ ዓለም ምእንቲ ከይንኹነን ብጎይታ ንቕፅዕ ኣለና ይብለና እግዚአብሔር ይባርክ ኣብ ፓድሪ ሓዊ ጉትስዩ ራእይ ተባረኹለይ ስለዚ እንድሕር ንቕፅዕ ኣሎና እቲ ክንገብሮ ዘለና ነገር እንታይ እዩ ከምዚ ክንንብቦ ፀናሕና ቃል ናይ ጎይታ ነገር ነቲ ናይ ጎይታ ነገር ንቕናዕ ካብቲ ክንስሖ ዝግባኣና ነገር ድማ ንነሳሕ ክብርና ኣምላኽ ይኹን ኣብ ቁጥር 12-13 ከይድና ክንንብብ ኮለና እንታይ ይብለና ምእንቲ እዚ ነተን ዘርጋሕጋሕ ዝብላ ኣዳው ወለል ዝብላ ኣብራኽን ኣቕንዕወን እቲ ዝሕንክስ ክሓዊ እምበር ኣሜን ናይ ኣምላኽ ሓሳብ እዚ እዩ ቅዱሳን እቲ ዝሕንክስ ክሓዊ እምበር ካብ መንገዲ ምእንቲ ከይወፅእሲ ነጋርኩም ትኽዝበለ መንገዲ ግበሩ ይብለና ከመይ ጌርና ኢና ነተን ዘርጋሕጋሕ ዝብላ ኣዳውን ወለል ዝብላ ኣብራኽን ክነቕንዕ ንኽእል ኢልና እንድሕር ሓቲትና እቲ መልሲ ኣብዚ ሒዝናዮ ዘለና ምዕራፍ ኣሎ ጸሓፍ ናይዚ መጽሓፍ ከም ዝገበሮ ነቲ ሓቂ ብፍቕሪ ብምንጋር ኢና ነቲ ዘርጋሕጋሕ ዝብላ ኣዳው ወለል ዝብላ ኣብራኽን ክነቕንዕ ንኽእል ብምሕሳብ ኣይኮነን ነቲ ዝተጋግየ ተጋጊኻ እናበልካይ ነቲ ዝሰሓተ ስሒትካ እናበልካይ ኣብ ቁጥር 11 ተመሊስና ክንንብብ ኮለና እንታይ ይብል ቅፅዓት ዘበለት ንግዚኡ ንጓሂ እምበር ንሓጎስ ከም ዝኸውን ኣይመስልኒ ዳሕራይ ግና ነቶም ዝለመድዎ ናይ ሰላም ፍረ ጽድቂ ዝፈሪ ይብለና
ካብዚ ቃል እንታይ ኢና ንርዳእ እንድሕር ኢልና ማንም ሰብ ክቅፃዕ ከሎ ከም ዘይፈቱ ቅፅዓት ከም ዘጉሂ ኢና ንርዳእ እንተኾነ ኣምላኽ ንጥቕምና ከም ዝቐፅዓና መዓሲና ንፈልጥ እንድሕር ኢልና ፍርኡ ምስራኣና እዩ ኣሜን ዶ ስለዚ ብዝተፈላለየ መከራ ሽግር ፀበባ ክንሓልፍ ኮለና ቀዳማይ ክንሓቶ ዘለና ነገር ስለምንታይ በዚ ዝሓልፍ ዘለኹ ኢልና ህይወትና ክንፍትሽ ኣለና እቲ ኣብ ህይወትና ዝበፅሓና ዝተፈላለየ መከራ ይኹን ሽግር ስደት ብሰንኪ ናይ ጎይታ ብምዃንና ዝመፀ እንድሕር ኮይኑ ኣብ እምነትና ንፅና እንድሕር ግና ብድኻምና ኮይኑ መንገድና ነዕሪ ስለዚ ብዝተፈላለየ ሽግርን መከራን ስደትን ንዝሓልፉ ሰባት ወይ ነተን ዘርጋሕጋ ዝብላ ኣዳውን ወለል ዝብላ ኣብራኽን ንሓቂ ብፍቕሪ ብምንጋር ኢና ነቕንዖም ነዚ ንገብረሉ ቀንዲ ምኽንያት ስለምንታይ እንድሕር ኢልና ፍቓድ ኣምላኽ እቲ ዝሕንክስ ክሓዊ እምበር ካብ መንገዲ ክወፅእ ስለ ዘይኮነ ማለት እዩ ኣብ ቁጥር 13 ዘለዎ ቃላት ካብ ትንቢት ኢሳያስ 35:3 ካብ ምሳሌ 4:26 ዝተወስዱ እዮም እዚ ቃል ከም ሰዓብቲ ክርስቶስ ክንገብሮን ክንለማመዶን ብዛዕባ ዘለና ነገር ይዛረበና ኤልያስ ሓደ ግዜ ነቶም ናብ ክልቲኡ ወገን ማለት ሓንሳብ ናብ እግዚአብሔር ሓንሳብ ድማ ናብ በዓል ዝሕንክሱ ዝነበሩ እስራኤላውያን እግዚአብሔር ኣምላኽ ንሱ በሓው ዝምልስ ኣምላኽ ከም ዝኾነ ብምርኣይ ነቲ ህዝቢ ካብ ምሕንካስ ከውፅኦ ከሎ ንሪ ቅዱሳን ኣነ ንስኻትኩምን እግዚአብሔር ኣምላኽ ንሱ ኣምላኽ ከም ዝኾነ ክነርኢ ነቶም ዝሰሓቱ ክንመልስ ነቶም ዝደኸሙ ድማ ክነበርትዒና ተፀዊዕና ክብርና ኣምላኽ ይኹን ኣሜን ኣብ ገላትያ 6 ካብ 1-3 ኸይድና ንብኮለና እንታይ ይብለና ኣህዋቴ ሰብ በሓደ በደል እንተተታሕዘ ነዚ ከምዚ ዝበለ ንስኻትኩም መንፈሳውያን ብሕዱእ መንፈስ ጌርኩም ኣቕንዕዎ ንስኻውን ከይትፍተን ንርእስኻ ተጠንቀቕ ሓደ ገለ ዘይኮነስ ገለ ከም ዝኾነ እንተመሰሎ ንርእሱ ይጥብር ኣሎ እምበኣር ከጾር ሓድሕድኩም ጽሩ ከምኡኻ ሕጊ ክርስቶስ ፈጽሙ ይብለና ኣብ ያዕቆብ 5:16 ድማ እምበኣርሲ ምእንቲ ክትፍወሱ ንሓድሕድኩም ሓጢኣትኩም ተኣመኑ ምእንቲ ንሓድሕድኩም ጸልዩ ጸሎት ጻድቕ ብግብሪ ብዙሕ ተስልጥያ ይብለና ነዚ ክንገብር ጎይታ ነፍስ ወከፍና ይደግፈና ማለት ክብርና ኣምላኽ ይኹን ኣብዛ ናይ ሎም መዓልቲ መጽሓፍ መጽናዕትና ድማ ክንቅጽል ኮለና ምዕራፍ 12 ካብ 14-17 ከምዚ ይብል ብዘይ ቅድስና ሓደ እኳ ንእግዚአብሔር ኣይክርዮን እሞ ንቅድስናን ንሰላም ምስ ኩሉ ሰብን ሰዓብዎን ሓደ እኳ ካብ ፀጋ ኣምላኽ ከይጎድል ንብዙሓት ዘርክስ ገለ መሪር ሱር በቂሉ ከየጨንቐኩም ተጠንቀቁ ከምቲ ንሓደ ብልዒ ብኽርንኡ ዝሸጠ ኤሳው ሓደ እኳ ኣመንዘራ ወይ ርኹስ ከይከውን ተጠንቀቁ ንሱን ፀኒሑ እኳ በረኸት ክወርስ እንተደለየ ብንብኣት እናደለያ ክነሱስ ንንስሓ ስፍራ ኣይረኸበን እሞ ከም እተደርበየ ትፈልጡ ኢኹም ይብለና እዚ አይ ቲንክ ነጽሓፍ ናይ ዕብራውያን ናይ ሞዳታ መጠንቀቕታ ዝቦም ዘሎ እዩ እዛ ናይ ሞዳታ መጠንቀቕታ እዩ ኣብዚ ዝቦም ዘሎ ከምቲ ክሳዕ ኣብዚ ንበፅሕ ኣብዚ ምዕራፍ እዚ ንበፅሕ ካብ ምዕራፍ 2 ጀሚሩ ክሳብ ምዕራፍ 10 ብዙሕ መጠንቀቕታታት ሂብዎም ኣሎ ብዙሕ ነገር የጠንቀቆም ነይሩ ንኣብነት ኣብ ዕብራውያን 2 ካብ 1-4 እንታይ ኢልዎም ነይሩ ስለዚ ምእንቲ ከይንጠፍእ ናብቲ ሰማዕናዮ ኣዚና ክነቅልብ ይግባአና እዩ እቲ ብመላእኽቲ ተነግረ ቃል ካብ ዝጸንዕ ኩሉ በደልን ዘይምእዛዝን ካብ ቅኑዕ ፍዳኡ ካብ ዝቕበል ምስናይ እዚ ድማ ኣምላኽ ከም ፍቓድ ብትእምርትን ብተኣምራትን በበይኑ ብዝኾነ ሓይልታትን ብምዕዳል መንፈስ ቅዱስን እናመስከረ ንሱ ኣብ ጎይታና ክንገር ዝጀመረ ካብቶም ዝሰምዖኻ ኣባናት ፀንዐስ ንሕና ግዳ ክንድዚ ዝኣክል ምድሓን እሽሽ ካብ ንብል ከመይ ጌርና ክንሞልቕ ይከኣለና እናበለ ካብ ምዕራፍ 2 ካብ ቁጥሪ 1-4 ምዕራፍ 3:7-8 ምዕራፍ 4 ቁጥሪ 11 ምዕራፍ 5 ቁጥሪ 11 ምዕራፍ 6 ቁጥሪ 12 ከምኡውን ምዕራፍ 10 ካብ 19-39 ኣብ ዘሎ ብዙሕ መጠንቀቕታታት ሂቦም ኣሎ ኣብ ቁጥሪ 14 ክልተ ኣገደስቲ ነጥብታት ኢና ንርኢ ዘለና እቲ ሓደ ብዘይ ቅድስና ሓደ እኳ እግዚአብሔር ክሪኦ ከም ዘይክእል ከውን ከሎ
اتخالعي دما نقدسنا نسلامن مس كل سبن كنسعب كم زلنا زبل حسابي كابز قال انتينا نمهار اندهر إلنا حدا نجزيابير كنريو كم النخل كون كله آمين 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 كلا أي دما زي مقدس وي نقدسنا نسلامن مس كل سبن زي مسعب نجزيابير نخيل نريو عب انقفات كم زخوننا إنا كابز قال الزين مهار آمين دو مبزحتنا كو كبر خارئنا كريئ كادلي نبلينا جن سيمبل اندحر رأسنا قديسنا اندحر صوري لبي علنا نعمله كريوهم سلازبلا كنريئنا زيابير سمي بارك آمين دو بزي قدسنا نكزابير كنريئو زي نخللو مخنيات سلامنتاي اندحر إلنا أملاخنا قدس سلازخوني كالي ميستري لنكو قدسان سلامنتاي بزي قدسنا نكزابير كنريئو عين خلن يلونا اندحر إلنا أملاخنا قدس سلازخوني قدسنا بحريئو سلازخوني نأملاخنا بزي قدسنا كنريئو كاب زي نخل متان كنريئو انتاي كنقبر علونا مالتي كنقدس علونا مالتي كنقدس اندحر كوينا دما قدسنا مالت انتاي مالت مخانو كنفلطو علونا مالتي آمين آمين قدسنا مالت انتاي مالتي كاب قدس زي كونه نصح زي كونه كاب نأملاخ زي خبر نجر نجزا رسخا مفلاي مالتي آمين آمين نتي قدس زخونه أملاخ كنرئي نحناون قدسان كنكون علونا مالتي لكناتو ستاندارد غلونا لو لكناتو ستاندارد مسنهزينا نعو خنرئو دمصو خنسمع نخل مالتي كومس لزخونه حواري بيتروس اب قداماي ملእኽቱ ምዕራፍ 1 ከ15 10 6 ክጽሕፍ ከሎ እንታይሉ አነ ቅዱስ የሞ ቅዱሳት ኩኑ ይከአልዩ ማለት ምክንያቱም ኦሬዲ ሱ ስለዘቀደሰና مسقدسنا نتقدسنانا بريزرف غيرنا ናይ منبر ጸጋ አሎ ማለት እንታይሉ አነ ቅዱስ የሞ ቅዱሳት ኩኑ ዝብል ጽሑፍ ስለዘሎ ከምቲ ትጸዋዓኩም ቅዱስ ዝኾነ ንስኻትኩም ብኩሉ ንብረትኩም ቅዱሳት ኩኑ ይብለና በዘይ ቅድስና نعملاك كنريئو زي نخل كابكونا نفسو كفنا مالت اتوم نعملاك كنريئو نبهك زبلنا بخلو نبرتنا انتاخن كونا لنا كمت بيتروس زما عدنا بخلو نبرتنا قدوسات كنكون አሎና ማለት ሐዋርያ ጳውሎስ ንሰብ ቆሮንቶስ አብካላይ ቆሮንቶስ ሸዓተ ሓደ ጽሕፈሎም ኮሎን ታይሉ እምበአርከ አቱም ፍቁራተይ እዚ ተስፋታት እዚ ካብ ዝህልወናስ ብፍርሃት አምላኽ ቅድስናን እናመላአና ካብቲ ንስጋን መንፈስን ዘርክስ ዘበለ ሁሉ ርእስና ነንጽህ ኢሉላ ስለምንታይና ካብቲ ስጋን መንፈስን ዘርክስ ዘበለ ሁሉ ርእስና ከነንጽህ ዘሎና እንደህር ኢልና ገጽ አምላኽና መታን ክንሪ ካብቲ ህልውና እግዚአብሔር ካይንወጽ ተስፋታትና ድማ ክንወርስ እዩ አሜን ዶ በተመሳሳሊ አብ ቀዳማይ ተሰሎንቄ ምዕራፍ 4 ካብ 1-8 እንታይብል ብስተረፈስ አህዋቴ በጎይታና ኢየሱስ አይኖ ትእዛዝ ከምዝበኩም ትፈልጡ ኢኹምሞ ከምቲ ካባናት ተቀበልኩምሞ ከመጌርኩም ክትመላለሱ ንአምላኹን ክትሕግሱ ከምዝግባአኩም ከምቲ ትመላለሱዎን ዘለኹም አዚኹም ብኡ ክትስስኑ በጎይታና ኢየሱስ ንልምነኩም ንምዕደኩም አለና መስበለ ፍቃድ አምላኽ እዚዩ ቅድስናኹም ካብ ምንዝር ክትረሕቁ እዩሞ አሜን ፍቃድ አምላኽ እንታዩ ቅድስናና ካብ ምንዝርና ክንረሕቅ ከምቶም አምላኽ ዘይፈልጡ አሕዛብ بفدوة تمني زي كونس نفسه كف نسبيت خدانو بقدسنان كبرن محلاين كفلت ازف عدام لاخي أملاخ سي نقدسنا نمبر نرخصت عيت أوعنا نمو اكزيابي هير بخلو زي نقرزي حنا زفاد ديس لزخونة نحناون كدم كم زبلناكومن زمسكرنا لكومن حادوكا نحاوي بزي نقرزي عين عشوون عين بلت قلو سلازي تزنع نتنا عهدكم دما قدوس منفسو زهب أملاخ ينبر نسب آيكونن زنع إبلنا مال دحري قدسنا نسلام كنسعبنا تنجيرنا زلنا سلامن تايو ناي إبراهيم صحافي نسلام مس كل سب كنسعب نجيرنا ندحر إلنا حجون حدا أملاخنا ناي سلام أملاخ سلزخوني آمين دو شمو برنس of peace سلزخوني مسفن سلام سلزخونه مالت أملاخنا
ባህሪያቱ ክንላበስ ይዝደለና ሓደ አምላኽና ናይ ሰላም አምላኽ ስለዝኾነ አብዚ አምላኻዊ ባህሪ ኣብ ህይወትና ክንጸባረቅ ከም ዘለዎ ኢና ንመሃር ዘለና ቅዱሳን ናይ እግዚአብሔር ቃል አምላኽና አምላኽ ሰላም ከም ዝኾነ ኣብ ዝተፈላለየ ቦታ ተጻሒፉ ንረኽቦ ኢና ሃቀዶ ቅዱሳን ንኣብነት ኣብ ቀዳማይ ቆሮንጦስ ምዕራፍ 14 32-33 ከና ንብብ ኮለና እንታይ ይብለና አምላኽሲ ናይ ሰላም እንበር ናይ ዝርግርግ አምላኽ ኣይኮነን እሞ እቶም መናፍስት ነቢያት ነቶም ነቢያት ይግዝኡዎም እዮም ይብለና ኣብ ካልኣይ ቆሮንጦስ 13-11 እውን ብዝተረፈሰ ኣሕዋተይ ተሓጎሱ ሙሉኣት ኩኑ ጽኑዓት ኩኑ በሓንታ ሓሳብ ኩኑ ብሰላም ንበሩ አምላኽ ፍቅርን ሰላምን ከዓ ምሳኻትኩም ክኸውን ይብለና ወላ ብሮሜ 16:20 ከድና ንብብ ኮለና አምላኽ ሰላም ከዓ ንሰይጣን ቀልጢፉ ኣብ ትሕቲ እግርኹም ክቕጥቅጦ እዩ ጸጋ ጎይታና ኢየሱስ ክርስቶስ ምሳኻትኩም ይኹን ይብለና እንታይ ኢሉ ኣብ ፊልጵ 4:9 ድማ ነቲ ካባይ ተማሃርኩሞን ተቐበልኩሞን ዝሰማዕኩሞን ኣባይውን ዝረአኩሞን እዚ ግበርዎሞ አምላኽ ሰላም ምሳኻትኩም ክኸውን ይብለና ብዙሕ ጠቕሲ ክንጠቅስ ንኽእል ኢና አምላኽና አምላኽ ሰላም ስለዝኾነ እዩ ንሰላም ክንስዕባ ንሰላም ምስ ኩሉ ሰብ ክንስዕብ ከም ዘለና በዚ ኣብ ዝነሎሚ ነጽንዖ ዘለና ክፍሊ ዝነግረና ኣብ መዝሙር 34:14 ከና ንብብ ኮልና እንታይ ይብለና ካብ እከይ ረሓ ሰናይ ከኣግበር ንሰላም ድለያ ሰዓባውን ይብለና ኣብ ሮሜ 12:18 ዝከኣል ተኮይኑስ በኣኻትኩም ዝመጸ ምስ ኩሉ ሰብ ብሰላም ንበሩ ይብለና ኣብ ካልኣይ ጢሞቴዎስ 2:22 ድማ ካብ ትምኒት ጉብዝና ሕደም ምስቶም ብንጹሕ ልብን እግዚአብሔር ጽውዕዎም ከዓ ኣስዓሰር ጽድቅን እምነትን ፍቅርን ሰላምን ሰዓብ ይብለና ስለዚ ንሰላም ምስዓብ ምንም ምርጫ ዘይድልዮ ነገር እዩ ንቅድስናን ንሰላምን ክንስዕብ ናይ እግዚአብሔር ፍቃድ እዩ ስለዚ ነፍስ ወከፍና እቲ ንጎይታ ክርኢ ዝደሊ ዘበለ እንታይ ክገብር ኣለዎ ማለት እዩ ደድሕር ቅድስና ደድሕር ሰላም ክስዕብ ኣለዎ ከምኡ ምስ ዘይገብር ነቲ ቅዱስ ዝኾነ አምላኽ ናይ ምርዓይ ዕድል ኣይክህልዎን እዩ ኣብ ማቴዎስ 5:8 ጽሩያት ልቢ ንኣምላኽ ክርእዮሞ ብፁዓን እዮም ዝብለና ብሓቂ ንኣምላኽ ናይ ምርዓይ ባህጊ እንድሕር ኣሎና እምበኣር ቅድስና እቲ ኣማራፂ ዘየድልዮ ጉዳይ እዩ ማለት እዩ ኣብ ቁጥር 15 እንታይ ይብል ሓደ እኳ ካብ ጸጋ አምላኽ ከይጎድል ንብዙሓት ዘርክስ ገለ መሪር ሱር በቂሉ ከይጨነቕኩም ተጠንቀቁ ይብለና ካብዚ ቃል ንመሃሮ ኣገዳሲ ትምህርቲ እንታይ እዩ ሓደ ካብ ጸጋ አምላኽ ሙግዳል ዝበሃል ነገር ከም ዘሎ እዩ ነዚ ሓሳብ ኣቀዲሙ ኣብ ምዕራፍ 2 ካብ 1 ክሳብ 4 ምዕራፍ 3 ካብ 12-14 ዕብራውያን ማለት እዩ ዕብራውያን 6 ካብ 4 ክሳብ 8 ዕብራውያን 10 ካብ 23 ክሳብ 29 ተዛሪቡሊ እቲ ካልኣይ ነጥቢ ድማ ንብዙሓት ዘርክስ ገለ መሪር ሱር በቂሉ ከየጨንቀና ክንጥንቀቕ ከም ዘሎና ኢና እዚ ቃል እዚ ዝምህረና እቲ መሪር ሱር ኢልዎ ዘሎ እንታይ ምዃኑ ንምፍላጥ ኣብ ላዕሊ ዘለዓሎም ሓሳባት ምርኣይ ኣዝዩ ኣገዳሲ ሃቀደ ቅዱሳን ኣብ ቁጥሪ 14 እንታይ ኢሉ ብዘይ ቅድስና ሓደ እኳ ንእግዚአብሔር ኣይክርዮን እሞ ንቅድስናን ንሰላም ምስ ኩሉ ሰብን ሰዓቦን ኢሉና ነይሩ ነዚ ምስ በለይ ቀፂሉ ኣብ 15 ሓደ እኳ ካብ ጸጋ አምላኽ ከይጎድል ንብዙሓት ዘርክስ ገለ መሪር ሱር በቂሉ ከይጨንቐኩም ተጠንቀቁ ኢሉ ሱር ነፍስ ወከፍና ከም ንፈልጦ ኣብ ትሕቲ ምድሪ ዝበቀል ሓቀደ ቅዱሳን ሱር ይረአይ ዲ ቅዱሳን ሱር ንሪኦ ዲና ኩሉ ግዜ ትሕቲ መሬት እዩ ነቲ ሱር ብቐሊሉ ክንሪኦ ኣይንኽእልና ማለት እዩ እቲ ንብዙሓት ዘርክስ ገለ መሪር ሱር ዝበቀሉ እምበኣር ኣብ ልቢ ሰባት እዩ እዚ መሪር ሱር እንድሕር በቂሉ ሓደ ብሰንኩ ካብ ቅድስና ስለ እንጎድል ንእግዚአብሔር ኣይክንሪኦን ኢና ካልኣይ ድማ እቲ መሪር ሱር ኣብ ውሽጥና ምስ በቆለ ተነቀፍቲ ዘይመመስገንቲ ዘይእሙናት ቂመኛታት ዘይተሓዝ ባህሪ ዝህልወና በዚ ትፈልጥዎ ትኽእሉ ኢኹም ኣብ ውሽጥኹም
مرير سور اندحر الله قدسان مرير سور زلو وسب اندحر كتفلتو دليكم قدسان أوش تزبو ولا مرير انتاي يخون مسيلكم تنقافي زخون زي مسجني زخون زي أموني زخون كيمانيا زخون زي تحز بحري زهلو إذا دما نأخ ملكتاتو مالج إذا دما نأكلنا نسمعتنا نمنفسنا عزيز قدي كابت مرير سور زبقولو سب اندحر زي تتأنكيقنا اتي نيجاتيف نايت سب كم سعال اللابائي مسحادة چنق سبا اندحر سب مستچنق سب اندحر وعيلكا زربو چنقي كل نگرو چنق اندحر كوينو ديبرست خونيها سترس يفتر الكاي كوموس لزخونه خايو نبزوحات زركس قلا مرير سور بقولو خاي چنقكم تتأنقو قولونا مس چنقات راي كمز بلوكم مس چنق سب چنقات راي زربو نيجاتيف راي زربو اندحرت وعيلكا اسي اب امروخات انتاشمو زبلكا چنقات اسكا هانا بيتكا تخاي كوموس لزخونه يخا چنقا ازدلي از مرير سور كاب سور اندحر زي تبونقيسو مليسو ناي مبقال عدل سلازلو نمرير سور كاب سورو إنا خنمهو زلنا أب حدارنا زلو يكون أب بتغرستيان زلو يكون ويمس بيت سبنا نيعروتنا زلو مالتي كمي غيرنا إنا نزمرير سور كاب هيوتنا ننقلو اندحر إلنا حدا نتمرير سور قويتاخ قلتقلنا ويكرئنا ملمان مغنياتهم اتمرير سور كيفلتنا يو أب هيوتنا بوقيلو سلن رخبو مالتي ناكزابير قال أب تنبيت إرمياس ምዕራፍ 17 ካብ 9 ክሳብ 10 ብዛዕባ ልቢ ሰብ ክዛረብ ከሎ እንታይሉ ልቢ ካብ ኩሉ ጎራሕን ኣዝዩ ሕሱምን እዩ መንከ የስተውዕሎ ኣነ እግዚአብሔር ነፍስ ወከፍ ከከም መንገዱ ከከም ፍረ ግብሩ ምእንቲ ክቦ ንልቢ እምርምሮ ንኾላሊትካ እፍትኖ ኢሉሎ ስለዚ ንልብና ንሕና ባዕልናውን ስለ ዘይንፈልጦ ነቲ ንልቢ ዝምርምርን ንኾላሊታናን كأ زفتن إخزابير أبيوتنا زيدلي نجر كهلو نحتاجه. نإخزابير تأجا كقولت أوف قدنياتات نخون. إخزابير أملاح بمنفس غيره مسجلت النادمة ناتخن قبروز قبّا عنا نجر بزي وعلى حدر نقبره. سبات كبدلونا يخولهم نتفردن إخزابير حديقنا نحنا كم تقال أملاح زنجرنا دحر قدسنا سلام نسكلو سبن نسعب. كمون دحر غيرنا منفساوي تعنا خونه سغانا نفسنا استحلوا يخون مالت ددحري قدسنا سلام ندحر زي سيبنا دما كاغص املاح نرحق اتن نفس وكف ككم منغدو ككم فرغبرو زهب املاح دما ككم منغدنا ككم فرغبرنا كبناي لوم እግዚአብሔር ንህዝቡ ምስተዋሊ ሃባሜ ነፍስ ወከፍና እግዚአብሔር መስተዋሊ ሃበልና ሓደገኛነት ናይዚ መሪር ሱርንታይ እንደሕር ኢልና ተላባዒ ምዃኒ تلابعي أبزق على زنجيرنا زلابعي كم يجير كاهم تبلا الله عند حريلكم ني أبقص عصر تحمش تتقال بعلو نبزو حذر كسيلو نتسب نتي أبقيلو زلوا نتي أبقو بقيلو زلوا ترى زي كونسي نبكى لخمان نخالو نتي body of Christ نبعلو poisonous يومالتي زبكلي يومالتي سازي نفسه كفنا كم زعينة مرير سورة بيوتنا خيبو كن التنقى سور زسدد نجر حدقنيان صعبينو خبير سلازخونه مالت اندحر مرير سور بقيلو له دما كاب سور نمحاو أبقص 10 شوعاتن كينا نبب كولنا انتايبن كمتنا حدا بلعي بخرون أزشت إيساو حدا كوا منزرا ويرخص كيكون تتنقو نسون تانيحوكا برخت كورس انتدلي بنبقات النادلي خنسوس ننسحا سفرا اي رخبن مو كم التدربية تفولتيهم يبلنا كابزي كمز خمز እግዚአብሔር يدهننا امين ابزي نيساو كم ابن الزقرو سلمنتا يندحر إلنا متان اتوم نزمل اختصمعو وي زنببو سبات غيزي خلوهم بغيزي تخكلنيا وي قنع وسانه كوسوني امين دو ايساو نبخرنو بتصبحس بسن كشطو خلو اتزوسنو وسانه كبدتو ايتفلطون نيرو ايساو ابت ساعات مطمايومبر انتاي يغبر كمزلو بزح ايستو علون وي ايتقدسن اتي كابو
كرخبوز اتي كاببو كرخبوز نبرو برخت كورس مسدليغنا اتي برخت نتي بخرنا او ببرسن زعدغه نمن اصحاو يعقوب سلتوحبه نتي برخت كرخبو يكالن برخت زي مركاب ጥራይ ዘይኮነስ ብዛዕባቲ ዝገበሮ በደል አይተነሳል ኤሳው ካብቲ ቀዳማይ በደል ንላዓሊ ብድሕሪ ዝበደሎ በደሊ አዚኩፉይ በረኸት ምስአን ሓደ ነገር ካል በደሊ መሊሱ ወሲኹ ኤሳው ማለት ኮነይሉ ንወለዱ ከጉይ ምስቶም አቡኡ ዘይደልዮም ሰባት ተዋሲቡ አብ ያዕቆብ ድማ ፍጹም ፍጽል ያሕዲሩ ንብኽሩኑ ምቅላሉ አብ ቅድሚ እግዚአብሔር አብ በደል ክነሱ ክንሳሕ አይካለን እዚ ሁሉ ተደራሪቡ ተደርቢዩ ጸሐፍ ናይ ዝመጽሐፍን በአር አብዝ ነቶም አብ ሰንከልከል ዘለው ዕብራውያን ብጊዜ እቲ ምስ ኢየሱስ ዘለዎም ሕብረት ከደልድልዎ አብ እብነቶም ክጸንዑ እንተ ዘይኮይኑ ግና ካልኣይ እድል ከም ዘይረኽቡ እዩ አብዝ ዘጠንቅቆም ዘሎ ካብ 18-29 ከም ዝብል ንስኻትኩም ሲ ናብቲ ብኢድ ዝትንከን በሐው ዝነድድን ከረን ናብ ጣቃን ጻልማት ህረርን ናብ ቃና መለኸትን ናብቲ እቶም ነጥቃል ዝሰምዑ ወሲኹ ከይዛረቦም ዝለመኑሉ ድምጽ ቃል አይበጻሕኩም ንሳቶም እንስሳኳ ነቲ ከረን እንተተንከዮ ብዳርባ እምኒ ይሙት ዝብል ትእዛዝ ክጾርዎ ይተኻሎምን ሙሴኳ እፈርሕን እንብድበድን ኣለኹ ሳዕ ዝብል እቲ ትርኢት ክሳዕ ክንዲ ዝዘፍርሕ ነበረ ንስኻትኩም ግና ናብ ከረን ጽዮንን ናብቲ ከተማ ህያው አምላኽን ሰማያዊት ኢየሩሳሌም ናብቶም አዕላፋት መላእክትን ኢኹም ዝበጻሕኩም ናብ ጉባኤ ሁሉ ናብ ማህበርቶም አብ ሰማያት ተጻሒፉ ዘሎ በኩራት ናብ አምላኽ ፈራድ ሁሉ ናብ መናፍስቶም ፍጹማት ጻድቃንን ናብ ኢየሱስ ማእከላይ ሓድሽ ኪዳንን ናብቲ ካብ ደም አቤል ዝሓሸ ዝዛረብ ምንጻግ ደምን በጽሕኩም ኣለኹም እቲአቶም ኣብ ምድሪ ክዛረቦም ከሎ ኣብዮም ካብ ዘይምለጡስ ንሕና ነቲ ካብ ሰማይ ዝዛረበና ካብ እንመልሰሉ ግዳ ከመይልና ክነምልጥ ስለዚ ነቲ ዝዛረበኩም ዘሎ ከይት ዓብይዎ ተጠንቀቁ ሽዑ ድምጽ ንምድሪ አንቀጥቀጣ ሕጅግና ሓደ ግዜ ደጊሙ ንሰማይ ከም ዘንቀጥቀጥ ክገብሩ የምበር ንምድሪ ጥራይ አይኮንኩን ኢሉ ተስፋ ይህብ እዛ ሓደ ግዜ ደጊም ምባል ከዓ እቲ ዘንቀጥቅጥ ምእንቲ ክጸንእሲ እቲ ዘንቀጥቅጥ ፍጡር ስለዝኾነ ምልዋጡ ተመልክት ዘላ አምላኽና ዝባላ ሓዊዩ ስለዚ ንሕና ዘይተንቀጥቅጥ መንግስቲ እንቅበል ካብ ኮናስ ንአምላኽ ብዘሐጉስ ቅዱስ ምክባር بفرحات እናገልገልና ነመስግን ይለና ካብ ቁጥር 18 ክሳብ 21 ዘሎ ሓሳብ ብዛዕባ ናይ ሙሴ ሕጊ ኣብ ከረንሲና ክወሃብ ከሎ ብዛዕባ ዝነበረ ሕሞት ዝዛረብ እዩ ነዚ ብዝርዝር ኣብ ዘጻዓት 19 ካብ 16 ክሳብ 25 ዘጻዓት ኢስራ ካብ 18 ክሳብ 21 ዘዳግም 4 ካብ 11 ክሳብ 14 ንረኽቦ ኢና ናይ እስራኤላውያን ተሞክሮ ኣብ ከረንሲና ክንሪኦ ከለና ፍርሕን ምሽቁራርን ዝተመልኦ ነይሩ ትምስ እግዚአብሔር ዝነበሮም ሕብረት ማለት እዩ ነዚ ንምርግጋጽ ኣብተን ዝጠቀስኩን ክፍልታት ከና ክንብብ ንኽእል ኢና ዋላ እኳ ክብር እግዚአብሔር ኣብ ከረንሲና ይገለጽ እምበር እቲ ህዝቢ ኣብ ፍርሕን ምሽቁራርን እዮም ነይሮም ምክንያቱም እግዚአብሔር በዓሉ እቲ ህዝቢ ናብቲ ከረን ገጹ ከይቀርብ ርእሶም ክቅድሱ ካልእ ክገብሮ ብዛዕባ ዝግብኦም ነገር ተዛሪቦም ስለዝነበረ ማለት እቲ ህዝቢ ጥራይ ዘይኮነ ሙሴ ከይተረፈ ፈርሕን እንብድበድን ኣለኹ ክሳዕ ዝብል እቲ ትርኢት አምላኽ ክሳዕ ክንዲ ዝዘፍርሕ ነይሩ እቲ ዘሐጉስ ዜና እንታይ እዩ ቅዱሳን እቲ ኣነ ንስኻትኩምን ምስ አምላኽ ዘሎና ሕብረት ከምቲ እስራኤላውያን ኣብ ከረንሲና ዝነበሮም ተሞክሮ ይኮነን አሜን ዶ በዚ ክንሕጎስ ይግባአና ንሕና ናብ ከረንሲና ዘይኮነ ናብ ከረን አምላኽ ናብ ከረን ጽዮንና መጺና ዘለና አሜን ዶ ቅዱሳን ክብርና አምላኽ ይኹን አሞንጎ ከረንሲናን ከረን ጽዮንን ዘሎ ፍልሊ ክነነጻጽሮ ከለና ኣብ ከረንሲና ናይ ፍርሕን ምሽቁራርን ቦታ ይነይሩ ከረንሲና ናይ ፍርሕን ናይ ምሽቁራርን ናይ ምስምባድን ቦታ ነይሩ ከረን ጽዮን ግና ናይ ፍቅርን ምሕረትን ቦታ ነው አሜን አሜን ከረንሲና ምድረበዳ ከረን ጽዮን ድማ ከተማ ታህያው አምላኽ ያ ከረንሲና ብዛዕባ ምድራዊ ነገር ይዛረብ
ከረንጽዮን ግና ብዛዕባ ሰማያዊ ነገር ይዝዛረብ ኣብ ከረንሲና ሙሴ ጥራዩ ናብ ኣምላኽ ክቀርብ ዝኽእል ነይሩ ኣብ ከረንጽዮን ኩላሕና እቶም ብኢየሱስ ዝኣመንና ኢና ክንቀርብ ተዓዲምና ኣሜን ኣሜን ኣብ ከረንሲና ሙሴ እዩ ትማእኸላይ ሰብ ኣብ ከረንጽዮን ግና ኢየሱስ እዩ ትማእኸላይ ሰብ ከረንሲና ንብሉይ ኪዳን ዝውክል ከረንጽዮን ድማ ንሓድሽ ኪዳን ዝውክል ከረንሲና ንህዝቢ ኣምላኽ ካብቲ ከረን ዘርሕቕ ወይ ድማ ነቲ ህዝቢ ካብ ኣምላኾም ዝፈሊ ከረንጽዮን ግና ንኹሉ ዝዕድም ከረንሲና ብዛዕባ ሕጊ ከረንጽዮን ድማ ብዛዕባ ጸጋይ ጸሓፍ ናይ ዝመጽሓፍ እምበኣር ነዚዩ ከጨብጠና ደሊ ዘሎ ክብርን ኣምላኽ ይኹን ኣሜን ኣሜን ብጣዕሚ ፍልል ኣለዎ እዚ ንሕና ኣቲናዮ ዘለና ናይ ክብሪ ቦታን እቶም እስራኤላውያን ዝነበሩዎም ቦታ ኣዝዩ ናይ ሰማይን ምድርን ፍልል ዘለዎ ኣብዚ ንሪኦ ክፍሊ ሓድሽ ኪዳን ብከረንጽዮን ከተማ ህያው ኣምላኽ ሰማያዊት ኢየሩሳሌም ኣዕላፋት መላእኽቲ ተገሊጹ ኢና ንርኢ ዘለና እንታይ ኢሉ ንስኻትኩም ግና ናብ ከረንጽዮን ናብታ ከተማ ህያው ኣምላኽ ሰማያዊት ኢየሩሳሌም ናብቶም ኣዕላፋት መላእኽትን ይኹም ዝበጻሕኩም ናብ ጉባኤ ሁሉ ማሕበር እቶም ኣብ ሰማይ ተጻሒፎም ዘለው ቦኽራት ናብ ኣምላኽ ፈራድ ሁሉ ናብ መናፍስቶም ፍጹማት ጻድቃን ናብ ኢየሱስ ማእኸላይ ሓድሽ ኪዳን ናብቲ ደም ካብ ደም ኣቤል ዝሓሸ ዝዛረብ ምንጻግ ደምን በጺሕኩም ኣለኹም እቲኣቶም ኣብ ምድሪ ክዛረቦም ከሎ ኣብዮም ካብ ዘየምልጡስ ንሕና ነቲ ካብ ሰማይ ዝዛረበና ዝባና ካብ ንመልሰሉ ግዳ ከመይልና ክነምልጥ ስለዚ ነቲ ዝዛረበኩም ዘሎ ከይተዓብዮ ተጠንቅቆ ብለና ኣብዚ እንታይ ዝብሎም ዘሎ እንድሕር ኢልና ጽቡቕ ጌርኩም ስምዑ ቅዱሳን ኣብዚ እንታይ ዝብሎም ዘሎ እንድሕር ኢልና ናብቲ ዝበለጸ ኪዳን ኢኹም ኣቲኹም ዘለኹም ይዝብሎም ዘሎ እቲ ሕጂ ብኢየሱስ ምስ ኣምላኽ ዘለኩም ሕብረት ወይ እቲ ብኢየሱስ ዝኾነልኩም ነገር መዳርግቲ የብሉን ስለዚ ንድሕሪት ከይትብሉ ኣብ እምነትኩም ጽንዑ እንድሕር ግና ከምቶም ኣቦታትኩም ዝገበርዎ እግዚአብሔር ምስተዛረቦ ምስማዕ ዝዓበይዎ ካብ ቁጥዑ ዘየምለጡ ነቲ ካብ ሰማይ ዝዛረበና ምዕባይ ዝገደደ ፍርዲ ዘስዕብ ዝብል መልእኽቲ ዘመሓላልፈሎም ዘሎ ኣብ ቁጥሪ 23 እንታይ ኢሉና ናብ ጉባኤ ኩሉ ናብ ማሕበርቶም ኣብ ሰማያት ተጻሒፎም ዘለው ቦኽራት ናብ ኣምላኽ ፈራድ ሁሉ ናብ መናፍስቲቶም ፍጹማት ጻድቃን ዝበሉን ይብለና ኣብ መጽሓፍ ቅዱስና ብዛዕባ ክልተ ኣገደስቲ መጽሓፍቲ ይዛረብ እቲ ሓደ ናይ ህይወት መጽሓፊ ነዚ ድማ ኣብ ትንቢት ዳንኤል ምዕራፍ 7:10 ምዕራፍ 12 ራእይ ኢስራ 12 ዘጸአት 32 መዝሙር 69:28 ሉቃስ 10 ኢስራ ፊልጵስዩስ 4:3 ራእይ 3:5 ራእይ 17:8 ራእይ ኢስራ 12:15 ራእይ 21:27 ንረኽቦ ኢና እቲ ካልኣይ መጽሓፍ ድማ መጽሓፍ መዘከርታ እዩ ነዚ ኣብ መዝሙር 56:8 መዝሙር 139:16 ትንቢት ኢሳያስ 65:6 ትንቢት ሚልክያስ 3:16 ክነንብብ ኮለና ንረኽቦ ኢና እቲ ቀዳማይ መጽሓፍ ማለት መጽሓፍ ህይወት ናይ ኣመንቲ መጽሓፍ እዩ እቲ ካልኣይ ድማ ናይ ኣመንትን ዘይኣመንትን ዝምልከት መጽሓፍ እዩ ካልእ ኣብ መጽሓፍ ቅዱስና እንታይና ንርኢ ኣምላኽ ፈራድ ሁሉ ከም ዝኾነ ኣብ ዝተፈላለዩ ናይ መጽሓፍ ቅዱስና ክፍሊ ተጻሒፉ ንረኽቦ ኢና ንኣብነት ኣብ ዘፍጥረት 18:25 እንድሕር ከይድና መዝሙር 50 ቁጥሪ 6 መዝሙር 96:13 ከይድና ክነንብብ ኮለና እግዚአብሔር ኣምላኽ ፈራድ ከም ዝኾነ ይዛረብ እቲ ናይ ዓለም መድኃኒት ዝኾነ ኢየሱስ ክርስቶስን ፈራድ ሁሉ ከም ዝኾነ ኣብ ዝተፈላለዩ ናይ መጽሓፍ ቅዱስና ክፍሊ ነንብብ ኢና ትንቢት ኢሳያስ 11:3-4 ትንቢት ኢሳያስ 16:5 ንክነንብብ ንኽእል ኢና ኣቦ ፍርዲ ዘበለ ድማ ናብ ወዲ ኢየሱስ ክርስቶስ ከም ዘመሓላለፈውን መጽሓፍ ቅዱስና ይነግረና እዩ ነዚ ድማ ዮሐንስ 5:22-23 ቁጥሪ 27 ዮሐንስ 9:39 ግብረ ሐዋርያት 10
ቁጥር 42 ግብረ ሐዋርያት 17 ቁጥር 31 كمون كلاي تيموثوس مراف 4 قطر 1 قداماي بطرس 4:5 كيدنا ننبب كلنا نزي نرينا مالت اب قطر 4 انتاي بلنا ناب يسوس ماخلاي حدش كيدان نابتي كاب دم ابيل زحاش ززار منصاق دم بصيحكم اللهم يبلنا ويتا يسوس حج سلينا اب سماي كوينو زطابقنا ليقه كهناي يسوس كريستوس نابت زبلص كيدان زاتونا مدحانينان املاخناني كبرنا املاخ يكون نا يسوس دم كاب دم ابيل زحاش ززاربلو مستر انتاي اندحر إلنا ناي ابيل دم نبقالي زطر نا يسوس دم غنا نمحرت نيقريتا نفقري زطر خبرنا املاخ يكون ابوت كابوتر شان شدشن كسا اتران چاتن انتاي بلنا شعو دمصو نمدري انقطقطا حجغنا حدا غزي دغيمن سماي كم زنقطقطو كغبر امبر نمدري طراي كونكون إلو تسفا يهب اذا حدا غزي دغيم مبال كات زينقطقط من انت خصنسي اتزنقطقط فطور سلازخونه ملواط يا تملكت املاخنا زبالا حاوي سلازي نحنا زين تنقطقط منغست نقبل كاب كوناس ناملاخنا بزحقوس قدوس مخبارن بفرحات ناغلغلنا نمسجن يبلنا كبرنا املاخن شعو دمصي نمدري انقطقطا ايلو زلو اب كرنسينا اب لعلي خمزرانايو نموسي تحقي كبو هولو استفصم فصامي زملكت نزي اب زصعات 10 جعات كا 18 ساعات 10 جعات كينا نبب نخلينا اتا حدا غزي دغيم نسماي كم زنقطقط كغبروي امبر نمدر طراي ايكونكون زبل قال دما اب تنبيت حاجه معراف كلت قدر 6 ساعات شعات زلو تنبيتاوي قالي نابز ابسران شعاتن انتايلونا املاخنا يلو زبالا حوي سلازي نحنا زي تنقطقط منغست نقبل كابكون ناس ناملاخ بزحقوس قدوس مخبارن بفرحاتن اناغلغلنا نمسجن إلو ملأختو ودي إلا ويتا يسوس كريستوس بنغر كل يباركم أنا وين نايلو معلت مصنعت مصحف قدسنا بزودي إلاكو نتوم زقصلو كبومي مالت